راديو إيرنا مس راديو إيرنا يخم زلكم زخبركم سمعتنا ازي صومناوي في تصاميتاتيو أبناي سنبت في تصاميتات بريطانيا سدتኛታትን حتت عقبان ናብ رواندا ክትሰድድ ንዝገበረቶ ስምምዕ ዝቃወም ወግዓዊ ክሲ ተመስሪቱ እቲ በ10 ግንቦት ዝቐረበ ክሲ ቤት ጽሕፈት ጉዳያት ብሪጣንያ ወይ ሆም ኦፊስ ንኣህጉራዊ ሕግን ንስምምዕ ምኽባር መሰላት ውድብ ሕቡራት ሃገራትን ጥሒሱ ዝብል ከም ዝኾነ ዘ ጋርዲያን ኣመልኪቱ ብሪጣንያ ካልኦት ሃገራት ኤውሮጳውን ተመሳሳለ ስጉምቲ ክወስዳ ምዕዳማ ተጸዋዒ ስደተኛታት ውድብ ሕቡራት ሃገራት ዘለዎ ተቃውሞ ስሚዑ እዩ ዘ ጋርዲያን ኣብ ዘቕረቦ ጸብጻብ ነቲ መደብ ዘተግበረት ሓላፊት ጉዳያት ብሪጣንያ ፕሪቲ ፓተል ዝርዝር ትሕሶቲ መደብ ንህዝቢ ክፉት ክትገብር ተሓቲታ ክሳብ ሕጂ ብዘይምትግባራ እቲ ምስጓግ ስደተኛታት ናብ ሩዋንዳ ካልኦት ናብ ብሪጣንያ ንኸይመጹእ ተስፋ ንምቑራጽ ተባሂሉ ዝተኣልመ ተንኰልዩ ክብሉ ጠበቓታት ሃገር ክገልጽዎ ምጽንሖም ኣመልኪቱ ሓያሎ ካብቶም ክስገጉ መጠንቀቕታት ተዋሂቦም ዘሎ ኣፍሪቃውያን ጥራይ ዘይኮኑ ተወላዶ ቪየትናም፣ ሶርያ፣ ኢራን፣ ኣልባንያን ካልኦትን ስለ ዝርከብዎም ሩዋንዳ ብዝኣትውሉ እንታይ ዓይነት መደባት ምጥያስ ተዳሊሎም ኣሎ ንጹር ኣይኮነን ነቲ ክሲ ቕሪቡ ዘሎ ኢንስታሎው ዝተባህለ ትካል ኣብ ዝሃቦ መግለጺ እቲ መደብ ምጥራዝ ኣብ ወርሒ ግንቦት ክካየድ ተመዲቡ ነይሩ ክሳብ ሕጂ ዘይምትግባሩ ሆም ኦፊስ ከምዚ ዓይነት ሕጋዊ ሳዕብየን ዘኸትለሉ ኣይመሰሎን ክብል ገሊጹ ሆም ኦፊስ ብሪጣንያ ነቲ ናብ ሩዋንዳ ናይ ምጥራዝ መደብ ሕጋዊ መስርሕ ተኸቲሉ የካይዱ ከም ዘሎ እኳ እንተገለጸ እዚ ቐሪቡ ዘሎ ክሲ ክቕጽል እንተተወሲኑ እቲ መንግስታዊ ትካልን ሓላፊቱ ፕሪቲ ፓተልን ኣብ ቅድሚ ቤት ፍርዲ ክቐርቡ ክግደዱ እዮም ኣብ መንጎ ኢትዮጵያን ጅቡትን ንምስራሕ መስመር መገዲ ባቡር ብዝምልከት ዝተኻየደ ስምምዕ ዕንቅፋት ኣጋጢምዎ ደው ኢሉ ከም ዘሎ ማዕከናት ዜና ኢትዮጵያ ቃሊሐን እቲ ምስራሕ መገዲ ባቡር ብወገን ጅቡቲ ደው ዝበለሉ ምኽንያት ኢትዮጵያ ንዝመጽእ 15 ዓመታት ወደብ ጅቡቲ ጥራይ ክትጥቀም ከም ዝኾነት ብፊርማ ክትረጋግጽ ኣለዋ ዝብል ጠለብ ብወገን ጅቡቲ ስለ ዝቐረበ ምዃኑ ተሓቢሩ ነቲ መስመር ባቡር ክሰርሕ ዝተዋዓለ ቻይናዊ ትካል ሲቪል ኢንጂነሪንግ ኮርፖሬሽን ናይ ነዳዲ ዲፖውን ኣብ ወደብ ጅቡቲ ክሃንጽ ኣብ ዝሓለፈ ዓመት ስምምዕ ፈሪሙ እዩ ሰመዚ ነዳድን ጸዓትን ኢትዮጵያ ብወገኖም ኣብ ዝሃብዎ መግለጺ ብወገን ኢትዮጵያ 30 ሚእታዊት ናይቲ ስራሕ ተወዲኡ እኳ እንተኾነ ብወገን ጅቡቲ ዝኾነ ነገር ከም ዘይተጀመረ መልኪቶም ኢትዮጵያ ን15 ዓመታት ወደብ ጅቡቲ ጥራይ ክትጥቀም ኣለዋ ዝብል ጠለብ ብወገን ጅቡቲ ዝቐርብ ዘሎ ኢትዮጵያን ወደብ ዓሰብ ሙሉእ ብምሉእ ክትግልገለሉያ ኣብ ዝበሃለሉ ዘሎ እዋን ብምዃኑ ክሳረኣ ንምቕናስ ዝዓለመ እዩ ዝብል ትንተናታት ይወሃቦ ፕሬዚደንታዊ ምርጫ ሶማል ኣብ ዝካየደሉ ድሮ ኣብ ከተማ ሞቃዲሾ ሰዓታት እቶ ተኣውጁ ፖሊስ ከተማ ሞቃዲሾ ጸጥታዊ ርግኣታ ከተማ ኣስጋኢ ስለ ዘሎ ንኣገዳሲ ጉዳይ እንተዘይኮይኑ ምንቅስቓስ ህዝቢ ኩልኩል ገይርዎ ኣሎ ብተወሳኺ መካይንን ሞተር ብሽክለታን ኣብ መዓልቲ ምርጫ ክንቀሳቐሳ ከም ዘይፍቀደለና ኣፍሊጡ ኣሎ እዚ ምንቅስቓስን ምእካብን ዜጋታት ዝኽልክል ጊዜያዊ ኣዋጅ ምርጫ ክሳብ ዝውዳእ ጥራይ ክጸንሕ ምዃኑ ዝግለጽ ዘሎ ንልዕሊ ሓደ ዓመት ተናዊሑ ዝጸንሐ ፕሬዚደንታዊ ምርጫ ሶማል ንሎሚ 15 ግንቦት ኣብ ዝካየደሉ ነቲ ኣብ መንጎ ፕሬዚደንት ፋርማጆን ቀዳማይ ሚኒስተር ሮብለን ተፈጢሩ ዘሎ ቁርቁስ ስልጣን ክፈትሕ ተስፋ ተነቢሩሉ ኣሎ ናይ ምርጫ ሰናዱቕ ካብ መድመፂ ነቑጣታት ምስ ተኣከበ ኣብ ትሕቲ ሓለዋ ዓቃብ ሰላም ሰራዊት ሕብረት ኣፍሪቃ ክኸውን እዩ ኣብ ሶማል ሓድሽ ፕሬዚደንት ዝምረጽ ብዘይካቲ ንዓመታት ዝቐጸለ ጸጥታዊ ስጋት ዜጋታት ከም ቁጠባዊ ቅልውላው ደርቂ ፖለቲካዊ ምትፍናን ዝኣመሰሉ ዓበይቲ ብድሆታት ይጽበዮ ከም ዘሎ ይፍለጥ ምስ ሬድዮ ኤርና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት 328 ኣባላት ፓርላማ ሶማል ትማል ሰንበት 15 ግንቦት ኣብ ዘካየድዎ 3 ዙር ዘካተተ ምርጫ ሓድሽ ፕሬዚደንት መሪጾም ቅድሚ 5 ዓመታት ፕሬዚደንት ዝነበረ ሓሰን ሼክ ማሕሙድ እዋናዊ ፕሬዚደንት ንዘሎ መሐመድ ዓብዱላሂ ፋርማጆ ኣብ ሳልሳይ ዙርያ ምርጫ ብናይ ድምፂ ብልጫ ስዒሩ ሓድሽ ፕሬዚደንት ሶማል ክኸውን ተመሪጹ ዘሎ ኣብ ካልኣይ ዙርያ ምርጫ ሓሰን ሼክ ማሕሙድ 110 ፕሬዚደንት መሐመድ ፋርማጆ ድማ 83 ናይ ድምፂ ብምርካብዮም ናብ ሳልሳይ ዙር ተሰጋጊሮም
ፕሬዚደንት ርእሰ ምሕዳር ፑንትላንድ ዝነበረ ኣሕመድ ዲንን ቀዳማይ ሚኒስትር ሕሰን ሮብለን ድማ ሳልሳይን ረብዓይን ደረጃ ብምሓዝ ናብ ሳልሳይ ዙር ከይሰገሩ ተገሊፎም ንልዕሊ 1 ዓመት ተደናጊዩ ትማል ሰንበት 15 ክካየድ ዝወዓለ ምርጫ ሶማል ኣብ ቀዳማይ ዙርያ ሓንቲ ጓል ኣንስተይቲ ትርከቦም 39 ሕፁያቶም ንውድድር ቀሪቦም ሶማል ሓድሽ ፕሬዚደንት ምምራፁ ነቲ ዝጸንሐ ፖለቲካዊ ወጥሪ ክህድእ ትጽቢት ይግበረሉ ሓድሽ ተመሪጹ ዘሎ ፕሬዚደንት ሶማል እቲ ሃገር ገጢምዋ ዘሎ ናይ ደርቂ ኩነታትን ጸጥታዊ ስጋት አልሸባብን ዝዓበይ ቡድሆታት ክኾኑ እዮም እቲ ፕሬዚደንት ኣብ ርእሲ እዚ ፖሊሲ ዝምድና ሃገሩ ምስሉ ኩነታት ሃገራት ቀርኒ ኣፍሪቃ ብፍላይ ኣብ ጉዳይ ኤርትራ ኩናት ትግራይን ኢትዮጵያን ከመይ ክሕዘዩ ብዙሓት ብሃንቀውታት ጽበይዎ ዛዕባዩ ኣብ ትግራይ ዝርከብ ሰራዊት ወፃእ ሃገር ክስሕብ ሕብረት ኤውሮጳ ደጊሙ ከም ዝፀውዐ ወኪል ናይቲ ሕብረት ኣብ ኢትዮጵያ ኣምባሳደር ሮላንድ ኮቢያ ኣፍሊጡ ንሱ ብ14 ጉንበት ብትዊተር ኣብ ዘርግሖ ሓበሬታ ሕብረት ኤውሮጳ ነዚ ዝፀውዐ ፍልይቲ ልእኽቲ ናይቲ ሕብረት ኣብ ቀርኒ ኣፍሪቃ ኣነት ዌበር ኣብ ሳልስቲ ኣብ ኢትዮጵያ ዑደት ብምክያድ ምስ ምክትል ቀዳማይ ሚኒስተርን ሚኒስተር ጉዳያት ወፃእን ኢትዮጵያ ኣቶ ደመቀ መኮነን ኣብ ዝገበረቶ ርክብ ምዃና ገሊጹ ፍልይቲ ልእኽቲ ሕብረት ኤውሮጳ ምስ ምክትል ቀዳማይ ሚኒስተር ኢትዮጵያ ኣብ ዝገበረቶ ርክብ እቲ ሕብረት ኣብ ጉዳይ ትግራይ ካብ ፈለሙኡ ሒዝዎም ዘሎ ሰብኣዊ ሓገዛት ብዘይ ገደብ ክኣቱ ምቁራጽ ተጻብኦታትን ምስሓብ ሰራዊት ወፃእ ሃገራትን ገበናት ኣንጻር ሰብኣውነት ዝፈጸሙ ድማ ክሕተቱ ናብ ዝብል 3 ነጥብታት እያ ኣተኪራ ሕብረት ኤውሮጳ ኣብ ትግራይ ዝርከብ ሰራዊት ወፃእ ሃገራት ዝብሎ ዘሎ ንሰራዊት ኤርትራ ምዃኑ ይግመት ኣምባሳደር ኮቢያ ኣብቲ ናይ ትዊተር መልእኽቲ ብተወሳኺ ሚኒስትራት ጉዳያት ወፃኢ 27 ኣባላት ሃገራት ሕብረት ኤውሮጳ ኣብ ዝቐረባ ኣብ ጉዳይ ኢትዮጵያ ባሕፈሻ ኣብ ጉዳይ ትግራይ ድማ ብፍላይ ክዝትዩ ምዃኖም ኣሚቱ ፖሊስ ቱርኪ 6 ኤርትራውያን ዝርከብዎም 27 ሓተቲ ዕቑባን 4 ዘይሕጋውያን ኣሰጋገርትን ኣብ ቀይዲ ከም ዘእተወ መርበባት ዜናት ሃገር ሓቢረን እቶም ሓተቲ ዕቑባ ናብ ሓንቲ ካብተን ደሴታት ናይቲ ኣባል ሕብረት ኤውሮጳ ዝኾነት ግሪክ ንምእታው ዝተበገሱሉ እዋን እዮም ብሰንበት 15 ጉንበት ኣብ ደቡባዊ ምዕራብ ቱርኪ ዞባ ኢዝሚር ተታሒዞም ኣኽበርቲ ሕጊ ናይቲ ዞባ ብዝሃብዎ ሓበሬታ መሰረት እቶም 6 ኤርትራውያን ክኾኑ እንከለዉ 17 የመናውያን 4 ድማ ሰኔጋላውያን እዮም እቶም ኣኽበርቲ ሕጊ ብተወሳኺ መንነቶም ብዝርዝር ዘይገለጽዎም 4 ኣሰጋገርቲ ደቂ ሰብ ምስቶም ሓተቲ ዕቑባ ከም ዝሓዝዎም ኣፍሊጦም ነቶም ሓተቲ ዕቑባን ኣሰጋገርቲ ደቂ ሰብን ጽዒና ዝነበረት ሚኒባስ ብምክትታል ኣባላት ጸጥታ ኣብ ዝተታሕዘትሉ ኣብ ውሽጣ 2 ናይ ጎማ ጀላቡ 30 መንሳፈፊ ጃኬት 60 ሊትሮ ነዳድን ካልእ ባሕርን ምስጋር ዘድሊ ናውትን ከም ዝተረኽበ እቲ ጸብጻብ ብተወሳኺ ኣነጺሩ ቤት ፍርዲ ዞባ ኢዝሚር ነቶም ሓተቲ ዕቑባ ናብ ክፍሊ ኢሚግሬሽን ከሰጋግሮም እንከለዉ ነቶም ዘይሕጋውያን ኣሰጋገርቲ ምዃኖም ዝተጠርጠሩ ክሱሳት ድማ ጉዳዮም ተወሳኺ ምጽራይ ክሳብ ዝግበረሉ ኣብ ማእሰርቲ ክጸንሑ ወሲኑ ማእከላይ ባሕሪ ኣብ ተዛማዲ ህድኣት ከም ዘሎ ኣብ ዝሕበረሉ ወቕቲ ካብ ሊብያ ቱኒዝያን ቱርክን ተበጊሶም ናብ ሃገራት ኤውሮጳ ንምስጋር ዝሕልኑ ኣማኢት ኤርትራውያን ናይ ዝርከቦም ሓተቲ ዕቑባ ብዝሒ ዛይድሎ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት ምስ ኤርትራ ክታበት ጸረ ኮሮና ቫይረስ እትሕሰም ዘላን ነቲ ለበዳ ብምስጢር ሒዛቶ ጸንሐትን ሰሜን ኮርያ ኣጋጢምዋ ዘሎ ምስፍሕፋሕ ብሰንኪ ዘይሓላፍነታውያን ሰበስልጣን ምዃኑ መራሒኣ ኪም ጆንግ ኡን ወቒሱ መንግስታዊ ማዕከን ዜና ብዘርጎ ሓበሬታ እቲ መራሒ ኣብ ዘካየደ ህፁፅ ኣኼባ ሰበስልጣንን ሰብ መዚ ጥዕናን ዝተዋህቦም ትእዛዛት ብግቡእ ስለ ዘይተግበሩ ኣብ ሰሜን ኮርያ ረስኒ ዘስዕብ ሕማም ከም ዘስፋሕፍዐ ገሊጹ ሰሜን ኮርያ ኣብ ሓደ መዓልቲ ጥራይ ብሰንኪቲ ረስኒ ዘስዕብ ሕማም 8 ሰባት ክሞቱ እንከለዉ 392,920 ሰባት ድማ ከም ዝተለኽፉ እቲ መንግስታዊ ማዕከን ዜና ሓቢሩ ካብ ወርሒ ሚያዝያ ንዳሕር ብጠቕላላ 50 ሰባት ከም ዝሞቱ ዘመልከተ እቲ ማዕከን ዜና በቲ ረስኒ ዘስዕብ ሕማም ናይ ዝተለኽፉ ብዝሒ ሰባት ልዕሊ 1.2 ሚልዮን ምብፅሑ ጠቒሱ ካብዚኣቶም ቶም ልዕሊ 500,000 ኣብ ሆስፒታላት ሕክምናዊ ክንክን ዝተገብረሎም እዮም ኮሮና ቫይረስ ካብ ምባል ዝተቆጠበ መንግስት ሰሜን ኮርያ ነቲ ለበዳ ረስኒ ዘስዕብ ሕማም እናበለ ዝገልጾ ንህዝበን ክታበት ጸረ ኮሮና ቫይረስ ዝሓረማ ክልተ ሃገራት ዓለም ኤርትራን ሰሜን ኮርያን ጥራይ ክኾና እንከለዋ ሰበስልጣናተን ግና ኣብ ወፃኢ ሃገራት ኣብ ዝገሽሉ ኣጋጣሚታት ክኽተቡ ከም ዝኽኣሉ እዩ ዝንገር እዘን ሃገራት ንክታበት ጸረ ኮሮና ቫይረስ ዝተሓሰማሉ ምኽንያት ንዘለዎ ጎናዊ ኣሉታዊ ሳዕብየን ብምስጋእ ንህዝበን ካብ ዘለዎን ሓልየት ድዩ ወይስ ካልእ ፖለቲካዊ ኣጀንዳ መግለፂ እውን ኣይሃባሉን
ንደቡብ ሱዳንን ዩጋንዳን ኣብ ዘራኸበ ዕሙር ናይ ንግዲ መስመር ጁባ ኒሙሌ ዕጡቓት ብዘካየድዎ መጥቃዕቲ ብውሕዱ 20 ሰባት ተቐቲሎም በቲ ኣብ ዞባ ማጋዊ ከተማ ኒሙሌ ኣብ ዝርከብ ከባቢ መሊጆ ዝሓለፈ ሰሙን ዝተፈጸመ መጥቃዕቲ 11 ሰባት ክቆስሉ እንከለው ልዕሊ 10,000 ከብቲ ከም ዝተዘምታ ንመግለጺ ፖሊስ ደቡብ ሱዳን ብምጥቃስ መርባት ዜና ሓቢረን ድሕርቲ መጥቃዕቲ ኣብታ ዩጋንዳን ደቡብ ሱዳንን እትዋስን ከተማ ኒሙሌ ወጥሪ ሰፊኑ ምንባሩ ዝሓበረ ፖሊስ ብተወሳኺ ብ12 ግንቦት 2 ኣባላቱ ምስ ተቐትሉ ነቲ ዶብ ንግዚኡ ከም ዝዓፀኦ ኣፍሊጡ እንተኾነ ነዊሕ ከይጸንሐ ኒሙሌ ከም ዝተኸፍተን ኣብዚ እዋን እዚ ንጁባን ካምፓላን ዘራኽብ መስመር ከም ቀደሙ ስሩዕ ናይ ንግድን መጓዓዝያን መካይን ብጻዕቂ ይመላለሳሉ ከም ዘለዋን እቲ ሓበሬታ ብተወሳኺ ኣገንዚቡ መስመር ጁባ ኒሙሌ መዓልታዊ ኣማይት ናይ ንግድን መጓዓዝያን መካይን ካብን ናብን ደቡብ ሱዳንን ዩጋንዳን ዝመላለሳሉ ኣውራ መንገዲ እዩ ኣብዚ መስመር እዚ ኤርትራውያን ዝርከብዎም ነጋዶን መራሕቲ ዓበይቲ መካይንን በብዝሒ ይመላለሱ ሸፋትን ዕጡቓትን ኣብ ዝምታን ስርቅን ነጋዶን ተጓዓዝትን ተዋፊሮም ብዝፍጽሞ መጥቃዕታት ድሕነቲ ኣውራ መንገዲ ብተደጋጋሚ እዋን ኣብ ሓደጋ ክወድቕን ስጋኣት ክፈጥርን ይረኣዩ መንግስቲ ዩጋንዳ 34 ጀነራላት ብጥሮታ ከፋኑ ምዃኑ ንመግለጺ ሚኒስትሪ ምክልኻል ሃገር ብምጥቃስ መርበብ ዜና ዴይሊ ሞኒተር ሓቢሩ 2 ሙሉእ ናይ ጀነራል 3 ናይ ሌተናንት ጀነራል 10 ናይ ሜጀር ጀነራል 19 ድማ ናይ ብርጌደር ጀነራል ማዕረግ ዘለዎም ላዕለዎት ኣዘዝ ሰራዊት ዩጋንዳ ብጥሮታ ከፋኖም ምዃኖም ዝገልጽ ደብዳቤ ኣቐዲሙ ከም ዝበጽሖም ተመልኪቱ 16-17 ግንቦት ኣብ ዝካየድ ወተሃደራዊ ጽምብል ብወግዒ ናይ ምፍናው ስነ ስርዓት ክግበረሎም ምዃኑ እቲ ማዕከን ዜና ኣሚቱ ንዩጋንዳ 36 ዓመታት ዝመርሐ ወዲ 77 ዓመት ፕረዚደንት ዮዌሪ ሙሴቬኒ ንገዳይምን ምኩራትን ጀነራላት ብጥሮታ ዝርፍት ዘሎ ንወዱ ናብ ስልጣን ንምድያብ ቅድመ ምድላዋት ኣብ ዝገብረሉ ዘሎ እዋን እዩ መበል 48 ዓመት ልደቱ ብክብ ዝበለ ስነ ስርዓት ዝጸንበለ ኣዛዚ ሓይሊ ምድሪ ዝኾነን ናይ ጀነራል ማዕረግ ዘለዎን ወዱ ንፕረዚደንት ሙሴቬኒ ነቲ ሃገር ንምምራሕ ዘኽእሎ ፖሊሲታት ዘዳልወሉ ግዜ ከም ዝኣኸለ ዝሓለፈ ቅንያት ብትዊተር ኣተንቢዩ ፕረዚደንት ሙሴቬኒ ኣብ ስልጣን ብዝጸንሖ ብዙሕ ዓመታት ኣብ ምብራቕ ኣፍሪቃ ኣብ ቀዳማይ ደረጃ ክስራዕ እንከሎ ብደረጃ ህጉር ኣፍሪቃ ድማ ሳልሳይ እዩ ንኤርትራ ብዘይዝኾነ ምርጫ 31 ዓመታት መሪሑ ዘሎ ፕረዚደንት ኢሳያስ ኣፈወርቂ ብወገኑ ንሙሴቬኒ ስዒቡ ኣብ ምብራቕ ኣፍሪቃ ኣብ ካልኣይ ደረጃ ይስራዕ ፕረዚደንታት ሙሴቬንን ኢሳያስን ዝርከብዎም 8 መራሕቲ ሃገራት ኣፍሪቃ ንልዕሊ 25 ዓመታት ኣብ ስልጣን ዝርከቡ እዮም ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት መንግስቲ ኤርትራ ካብ ሓይልታት ትግራይ ንዝፍነወሉ መጥቃዕትን ምክልኻል መሰል ከም ዘለዎ ብሰሉስ 17 ጉንበት ኣብ ዘውፅኦ ሓተታ ገሊጹ እቲ መንግስቲ ኣብ ሓተትኡ ጃንዳ ወያነን ዝበሎም ሓይልታት ትግራይ ናይ መወዳእታ ዝበልዎ መጥቃዕቲ ንምክያድ ምድላዋቶም ከም ዝወዱ ብምጥቃስ ካብ ሕሉፍ መሪር ተመክሮኦም ስለ ዘይተማሃሩን ዘይመሃሩን ህልቂት ናይቲ ብስሙ ዝመጻደቑ ህዝቢ ትግራይ ስለ ዘይሕምሞም እቲ እንኮ ዝዓጦም ነገር ስልጣኖም ጥራይ ስለ ዝኾነ ሕጂ ንሳልሳይ ግዜ ከበሮ ኪናት ይሃርሙለዉ ኣብ 1998 ከምኡ ድማ ኣብ ሕዳር 2020 ዝተወልዐ ኩናት ጠንቁ ወያነዩ ዝበለ እቲ ሓተታ ብተወሳኺ ኣብዚ ናይ ዝዳለውሉ ዘለዉ ሳልሳይ መጥቃዕቲ ብዘይካትን ኤርትራ ብምውራር ኣብ ደገ ባሕሪ ዘለዎ ዓባይ ትግራይ ምምስራት ብወገን ምዕራብ ትግራይ እውን ደቡብ ሱዳን ንምኽፋት ዘንቀደ ምዃኑ ኣሚቱ እቲ ሓተታ ኣብ ልዕሊ እዚ ደገፍቲ ትግራይ ንዝበሎም ስሞም ንዘይጠቐሶም ኣካላት ብስም ሰብኣዊ ሓገዝ መግቢ ነዳድን መድሃኒትን ብምእታው ወያነ ይዳለወሉሎ ንዝበሎ ኩናት ቡራኬ ከም ዝገበሩሉ ወቒሱ ፕሬዚደንት ጆ ባይደን ሰራዊት ኣሜሪካ ናብ ሶማል ክዋፈር ትእዛዝ ከም ዘመሓላለፈ ማዕከናት ዜና ኣሜሪካ ሓቢረን ጆ ባይደን ሰራዊት ኣሜሪካ ናብ ሶማል ክምለስ ከም ዝኣዘዘ ዝግለጽ ዘሎ ኣብቲ ሃገር ሓድሽ ፕሬዚደንት ድሕሪ ምምራጹ እዩ ኣሜሪካ ኣብ ሶማል 700 ወተሃደራት ከም ዝነበርዋ ዝዝከር ኮይኑ ኣብ ምሕጋዝን ምስልጣንን ፌደራላዊ ሰራዊት ሶማልን ፍሉይ ስርሒታትን ዝተዋፈረይ ነይሩ ብትእዛዝ ፕሬዚደንት ነበር ዶናልድ ትራምፕ ድማ ጠቕሊል ወፂኡ ይኹን እምበር ኣሜሪካ ካብ ሶማል ሰራዊታ ድሕሪ ምስሓባውን እንተኾነ ብነፈርቲ ውግእን ሰብ ኣልቦ በረርቲ ወይ ድሮንን ኣብ ልዕሊ ዕላማታት ኣልሸባብ ፍሉይ ስርሒታት ከተካይድ ምጽናሓ ክፍሊ ምክልኻል እታ ሃገር ፔንታጎን በብእዋኑ ክገልጽ ጸኒሑ ጆ ባይደን ኣመሓላሊፎ ዘሎ ትእዛዝ ቅድሚኡ ንዝነበረ ፕሬዚደንት ዶናልድ ትራምፕ ንዝወሰዶ ስጉምቲ ሙሉእ ብሙሉእ ዝጻረር እዩ
መንገዲ ኣየር የመን ካብ ናብን ሰንዓ ዘካይዶ ዝነበረ ኣህጉራዊ ናይ መጓዓዝያ በረራታት ኣብ 2015 ደው ካብ ዝብል ንድሓር ብሶኒ 16 ጉንበት ንፈለማ እዋኑ 151 ገያሾ ናብ ዑማን ርእሰ ከተማ ዮርዳኖስ ከም ዘብጽሐ ኣፍሊጡ። እታ ነፋሪት ቅድሚ ናብ ዮርዳኖስ ምብራራ መንግስቲ የመን ካብ ዝቆጻጸራ ከተማ ዓደን ተበጊሳ ናብ ታሕቱ ዝቆጻጸራ ከተማ ሰንዓ ኣብ ዝኣተወትሉ ድሙቕ ናይ ኣቀባብላ ስነ ስርዓት ተኻይዱላ። ምጅማር ኣህጉራዊ በረራታት መንገዲ ኣየር ካብ ናብን ሰንዓ ኣብ ተኣፋፊ መድረኽ ንዝርከብ ስምምዕ ምቁራጽ ተጻብኦታት የመን ተወሳኺ ተስፋ ሂብዎሎ። ሰንዓ ኣብ ትሕቲ ድሕሪ ምውዳቓ ን6 ዓመታት ተቋሪጹ ዝጸንሐ ቀጥታዊ በረራ ካብ ናብን እታ ከተማ ሰንበት 24 ሚያዝያ ክጅምር ምዃኑ ተሓቢሩ ነይሩ። እንተኾነት መንገዲ ኣየር ኣብ ውዱእ ሰዓት ፍቓድ ኣይረኸብኩን ብዝብል ነቲ በረራ ብምስራዝ ንሕክምናን ካልእ ጡጥ ጉዳያትን ዝተበገሱ ገያሾ ይቕሬታ ምሕታቱ ይዝከር። የመን ኣብ መንጎ ሕትን ኣብ ስደት ዝርከብ መንግስቲ የመንን ተመቃቂላ ኣብ ዘላትሉ እዋን ኣህጉራዊ ናይ መጓዓዝያ በረራታት ናብታ ኣብ ትሕቲ ብስዑድ ዓረብን ሕቡራት ኢማራትን ዝድገፍ መንግስቲ የመን እትርከብ ዓደን ጥራዩ ክካየድ ጸኒሑ። ፕሬዚደንት ነበር ዓብድረቦ መንሱር ሓዲ ስምምዕ ሰላም ዝሓሸ ዕድል ንምሃብ ብዝብል ዝሓለፈ ቅንያ ስልጣኑ 8 ኣባላት ንዘለውዋ ቤት ምኽሪ እቲ ሃገር ምስ ረከበ ሕትን መንግስትን ናብ ዘተ ክቐርብ ዝሓሸ ተኽእሎ ምህላው ይንገር። በኣንሳር አላህ ዝፍለጡ ሓይልታት ሕቲ ኣብ 2015 ንዝበስሐ ክፋል የመን ምስ ተቆጻጸሩ ስዑድ ዓረብን ሕቡራት ኢማራትን ነቲ ናብ ስደት ዘምርሐ መንግስትን ምድጋፍ ንከተማ ሰንዓን ካልእ ኣብ ትሕቲ ሕቲ ዝርከብ ከባቢታትን ኣብ ከበባን ዕፅዋን ኣትየሞ። ኤርትራውን ዝተጸንበረቶ ብስዑድ ዓረብን ሕቡራት ኢማራትን ዝምራሕ ልፍንትን ዝኸፈተሉ ጽዑቕ መጥቃዕታት ን6 ዓመታት መኪቱ ላዕለዋይ ወተሃደራዊ ሓይሊ ሚዛን ተቆጻጺሩ ዝርከብ ሕቲ ምስቲ ኣብ ሪያድ ኣብ ስደት ዝርከብ መንግስቲ የመን ናብ ዘተ ክቐርብ እንተኾይኑ ስዑድ ዓረብን ሕቡራት ኢማራትን ሰራዊተን ክስሕባን ከበባን ዕፅዋን ድማ ከብቅዕን ይጽውዕ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሓሙስ ፍጻሜታት ኣብ 10 መድረኽ ጂሮ ዲ ኢታልያ ቀዳማይ ብምውፃእ ኣብ ግራንድ ቱር ዝሰዓወተ ናይ መጀመርያ ኣፍሪቃዊ ብምዃን ታሪክ ዝሰነደ ቢንያም ግርማይ ኣብ ፖድየም ዓወቱ ዝጽምብለሉ ዝነበረ እዋን ብዝወረዶ ናይ ዓይኒ ማሰይቲ ካብ ውድድር ተኣልዩ። ተቐዳዳማይ ቤልጂማዊት ወርልድ ቲም ኢንተርማርሼ ዋንቲ ጎቨርት ማቴርዮ ዝኾነ ቢንያም ብ17 ግንቦት ኣብ ዝተሰላሰለ መድረኽ ጂሮ ዲ ኢታልያ ኣብ ታሪክ ውድድር ግራንድ ቱር ፈላሚ ጸሊም ኣፍሪቃዊ ተዓዋቲ መድረኽ ድሕሪ ምዃኑ ነቲ ጂሮ ብዓወቱ ክዛዝሞ ዝለዓለ ተኽእሎ ከም ዘሎ ብተንተንቲ ስፖርት ተቓሊዑ ነይሩ። እንተኾነ ብሰንኪቲ ዝወረዶ ማሰይቲ ካብ መበል 105 ጂሮ ዲ ኢጣልያ ጠቕሊሉ ብምእላዩ ንደገፍቱ ንጋንቱኡን ኣፍቀርቲ ቅድድም ብሽክለታን ዘሕዘነ ፍጻሜ ኮይኑሎ። ወዲ 22 ዓመት ቢንያም ግርማይ ኣብ ዝሓለፉ ካብ ዘካየዶም 9 መድረኻት ኣብቲ 5 ውድድር ምስ ቀዳሞት 5 ተቐዳደምቲ ፈጺምዎ። ምክትል ሻምፒዮን ዓለም ትሕቲ 23 ዓመት ዝኾነ ቢንያም ግርማይ ኣብ ዝሓለፈ መወዳእታ ወርሒ መጋቢት እውን ኣብ መበል 84 ውድድር ክላሲክ ጌንት ዌቨልገም ቀዳማይ ብምውፃእ ታሪክ ሰሪሑ ነይሩ እዩ። ቢንያም ብትዊተር ኣብ ዘመሓላለፎ መልእኽቲ ንደገፍቲ ሰላምታን ምስጋናን ድሕሪ ምልጋስ ነቲ ዝተረፈ ክፋልቲ ጅሮ ስለ ዝናፍቆ የጉየኒ፣ እንተኾነ ግን ደው ክብል ክሓውን ንዝተወሰነ መዓልታት ክዕርፍ ኣሎኒ፣ ኣብ ቀረባ እዋን ንራኸብ ኢሉ። ኣዛዚ ፍሉይ ሓይሊ ምሓራ ኮይኑ ዝተመዘ ብርጌደር ጀነራል ተፈራ ማሞ ኣብ ኣዲስ ኣበባ ካብ ዝርከብ መንበር ገዙ ምስ ወፀ ደሃዩ ከም ዝጠፍአ ንበዓልቲ ቤቱ ብምጥቃስ ማዕከናት ዜናታ ሃገር ሓቢረን። እቲ ኣብ ባህር ዳር ዝመደበሩ ጀነራል ኣብ ግዜ ኢህወደግ ኣብ ዝተሳተፉ ውግኣት ኣብ ኣካላቱ ንዝርከብ ስኬጆታት ሕክምናዊ ክትትል ንምግባርን ንወዱ ናብ ዩኒቨርሲቲ ንምምዝጋብን ቅድመ ሰሙን ናብ ኣዲስ ኣበባ ከም ዝመፅያ በዓልቲ ቤቱ መነን ሃይለ ገሊጻ። ብ15 ግንቦት ወጋሕታ ሰብ ክረክብ ኢሉ ካብቲ ካብ ኣዲስ ኣበባ ዝርከብ መንበሪ ቤቱ ምስ ወፀ ድማ ምስ መኪንኡ ብውቢሉ ከም ዝጠፍአ መልኪታ። እቲ ፍጻሜ ተራ ናይ ገበን ምጭዋዩ ዝብል እምነት ከም ዘይብላ ዝጠቐሰት በዓልቲ ቤቱ ንፖለቲካውያን መራሕቲ ክልል ኣምሓራ ኣብ መራኸቢ ብዙሃን ይነቕፎምን ብቕዓት ከም ዘይብሎም ይጠቅስን ስለ ዝነበረ ምጥፍኡ ምዝዝ ተሓሓዝ ክኸውን ከም ዝኽእላ ተንቢሃ። እቲ ጀነራል ንኣመራርሓ ቀዳማይ ሚኒስትር ኣብይ ኣሕመድን ወታደራዊ ብቕዓት ናይቲ ኣብ ትግራይ ዝተኸተሎ ስልትን ክነቅፉን ይስማዕ ነይሩ እዩ። መንግስቲ ኢትዮጵያ ብዛዕባ ምጥፋእ ሓደ ካብ ላዕለዎት ጀነራላቱ መልኪቱ ዛጊት መግለፂ ይሃበሉን። ብርጌደር ጀነራል ተፈራ ማሞ ኣብ እዋን ቀዳማይ ሚኒስትር መለስ ዜናዊ ብዕልዋ ተኸሲሱ ኣብ ማእሰርቲ ምንባሩ ይፍለጥ።
أبي أحمد ناب سلطان دحر ممصون أب تግራይ ኩናት ምስ ምውልዑን ድማ ኣብ ሓምለ 2021 ኣዛዚ ፍሉይ ሓይሊ ኣምሓራ ክኸውን ተመዚዙ ኣብ ዝሓለፈ ዓመትን መንፈቕን ጋዜጠኛታት ብብዝሒ ብምእሳር ንመንግስቲ ኤርትራ ስዒቡ ኣብ ኣፍሪቃ ኣብ ካልኣይ ደረጃ ተሰሪዑ ዝርከብ መንግስቲ ኢትዮጵያ ንወኪል መጽሔት ዘ ኢኮኖሚስት ሰጉጉ ኮሚቴ ምጥባቅ ጋዜጠኛታት ብዘርግሖ መግለጽ መሰረት መንግስቲ ኢትዮጵያ ነቲ ቶም ጋርድነር ዝተባህለ ጋዜጠኛ ዘ ኢኮኖሚስት ሂብዎ ዝጸንሐ ፍቓድ ፕረስ ብ13 ግንቦት ብምምዛዕዩ ካብቲ ሃገር ክወጽእ ሓቢርዎ በዓል መዚ ፕረስ ኢትዮጵያ ብወገኑ ብዘርግሖ መግለጺ ጋዜጠኛ ቶም ጋርድነር ካብ ዓንኬል ጋዜጠኝነት ወጻኢ ክሰርሕ ብምጽንሑ ነቲ ፍቓድ ከም ዘሕደጎ ብምርግጋጽ ዘ ኢኮኖሚስት ንእትልእኮ ካልእ ወኪል ክቕበል ፍቓደኛ ምዃኑ ስሚሩሉ ኢትዮጵያ ብዝሓለፈ ዓመት ወነ ጋዜጠኛ ኒውዮርክ ታይምስ ሲሞን ማርክስ ብተመሳሳሊ ክስ ከም ዝሰጉገታ ይርስዓን ዜጋታት ሃገር ንዝኾኑ ጋዜጠኛታት ብእኩብን በብውልቅን ደጋጊሙ ዝኣስር ዘሎ መንግስቲ ኢትዮጵያ ንደረጃ ናጻ ፕረስ ሃገር ኣብ ኣፍሪቃን ዓለምን ናብ ዝተሓተ ደረጃ ውሪድዎ ይርከብ ኣብ ኩናት ሓድሕድ ተሸሚሙ ዝርከብ መንግስቲ ኢትዮጵያ ካብ ዝተዋፈሩሉ ተልእኾ ወጻኢ ክሰርሑ ጸኒሖም ንዝበሎም ወጻእተኛታት ጋዜጠኛታትን ሰራሕተኛታት ኣህጉራውያን ትካላትን ከፈራርሕን ክሰጉግን ምጽንሑ ይፍለጥ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ሓደ ካብ ዓበይቲ ፖለቲካውን ውድባት ሱዳን ዝኾነ ሃገራዊ ሰልፊ እማ ስልጣን ሒዙ ምስ ዘሎ ወተሃደራዊ ጉጅለ ናይ ፖለቲካ መሻርክቲ ከም ዘይከውን ኣፍሊጡ ሰልፊ እማ ሓደ ካብቶም ድሕሪ ምእላይ ስርዓት በሽር ኣብ ዝተመስረተን ድሒሩ ድማ ብወተሃደራዊ ጉጅለ ዝፈረሰን መሰጋገሪ ሓይልታት ሓርነት ንለውጢ ዘቆመ ናይ ልፍንቲ ፖለቲካን ውድባት ሰልፍታትን ሲቪካውያን ማሕበራትን እዩ ወተሃደራዊ ጉጅለ መላፍንቱ ንዝነበረ ሲቪላዊ ወገን ብምእላይ ስልጣን ብሒቱ ፖለቲካዊ ሃዋዊ ሱዳን ናብ ዕፁ ማዕጾ ኣብጽሕዎ ከም ዘሎ ዝገልጽ ሰልፊ እማ ምስ ዝተፈላለዩ ኣካላት ድሕሪ ዘካየዶ ዘተ ብ17 ግንቦት ኣብ ዘውፅኦ መግለጺኡ መሻርክቲ ናይቲ ወተሃደራዊ ጉጅለ ከም ዘይከውን ዘነጸረ ኣብ መንጎ ወተሃደራዊ ጉጅለን ሲቪላዊ ወገንን ዝህሉ ዝምድና ብተሳታፍነት ደኣምበር ብሽርክነት ክውሰን ከም ዘይብሉ ሰልፊ እማ ኣብ መወዳእታ ደምዲሙ ኣብ ቀረና መንገዲ ትርከብ ሱዳን ናብ ዴሞክራሲ ንምስጋር ኣብ ዝግበር ዘሎ ጻዕሪ ወተሃደራዊ ጉጅለ ዓብ እጃም ክጻወት ከም ዝኽእል ዝገልጽ ጀነራል አልቡርሃን ወገኑ ኣብ ሱዳን ኣብ 1985 ዝተገብረ ሽርክና ሲቪላዊ ወገንን ሰራዊትን ከም ኣብነት ይጠቀስ ሱዳን ወተሃደራዊ ጉጅለ ስልጣን ከይብሕትን እቲ ሃገር ናብ ሲቪላዊ ዴሞክራሲያዊ ስርዓት ክትሰጋገርን ሓያሎ ሃገራትን ኣህጉራውያን መሻርክትን ይጽውዓ ንወተሃደራዊ ጉጅለ ሱዳን ከም ዝድግፍ ዝንገረሉ መንግስቲ ኤርትራ ወገኑ ኣብ ጉዳይ ሱዳን ናይ ሽምግልና ተበግሶ ንምውሳድ ተደጋጋሚ እዋን እማመታት የቕርብ ኣሎ ኣምባሳደር ኤርትራ ኣብ ሱዳን ኣቶ ዒሳ ኣሕመድ ዒሳ ኣብ ሳልስቲ እዚ እማመ ሽምግልና ዝሓቆፈ መልእኽቲ ፕረዚደንት ኢሳያስ ናብ ጀነራል ዓብደልፈታሕ አልቡርሃንን ምክትሉ ጀነራል ሓምዳን ዳጋሎን ከም ዘብጽሐ መርባት ዜና ሱዳን ሓቢረን ኣብ ዝሓለፈ ወርሒ እውን ብሚኒስተር ዑስማን ሳልሕን ኣቶ የማነ ገብረ ኣብን ዝተወከለ ልኡኽ እቲ ፕረዚደንት ተመሳሳሊ መልእኽቲ ናብ ወተሃደራውያን መራሕቲ ሱዳን ኣብጽሕዩ ሓይልታት ትግራይ ካብ ሕዳር 2020 ሒዙ ኣብ ዝተወልዐ ኩናት ካብ ዝሓዝዎም ምሩኻት ነቶም ልዕሊ 4,000 ብምሕረት ክፈትሑ ምውሳኖም ገሊጾም እቶም ብዘይ ዝኾነ ቀድመ ኩነት ናብ ዓዶምን ናብ ስድራ ቤታቶምን ብምሕረት ዝፋነው ምሩኻት መብዛሕቶም ካብ ትግራይ ወጻኢ ኣብ ዝተኻየደ ዓውደ ውግእ ዝተማረኹን ኣብ ውሽጢ ትግራይ ድማ ገበናት ከም ዘይፈጸሙ ዝተረጋገጸሎም እዮም ክብላ ማዕከናት ዜና ትግራይ ብ19 ግንቦት ሓቢረን ብዙሓት ካብቶም ምሩኻት እውን መውጋእቲ ዘጋጠሞም ዝወለዳ ኣዴታትን ካልእ ናይ ጥዕና ጸገማትን ዘለዎም ምዃኖም እቲ ሓበሬታ ብተወሳኺ ኣገንዚቡ ኣብ ኩናት ትግራይ ልዕሊ 10,000 ወተሃደራት መንግስቲ ኢትዮጵያ ከም ዝተማረኹ እዩ ዝግለጽ 45,000 ኪሎ ሜትር ዝተዘርግሐ ናይ ትሕቲ ባሕሪ ናይ ቴሌኮም ገመድ ወይ ኬብል ናብ ገማግም ጅቡቲ በፂሑ በዓል መዚ ቴሌኮም ጅቡቲ ኣብ ዘርግሖ መግለጺ እቲ ኣብ ዓለም ብንውሓቱ ኣብ ቀዳማይ ደረጃ ዝተሰርዐ ሜታ ክልተ ኣፍሪቃ ዝተሰሜ ናይ ትሕቲ ባሕሪ ገመድ ብ13 ግንቦት ናብ ጅቡቲ ከም ዝኣተወ ኣረጋጊጹ እቲ ናይ ትሕቲ ባሕሪ ገመድ ንሰለስተ ክፍላት ዓለም ማለት ኣፍሪቃ ኤሮፓን ኤስያን ዘራኸብ ኮይኑ ኣብ 33 ሃገራት 46 መከፋፈሊ ማእከላት ክህልወዩ ሓደ ካብዚ ማእከላት ድማ ኣብ ጅቡቲ ይርከብ ጅቡቲ ነዚ ኣብ ኣህጉራዊ ኣገልግሎታት ቴሌኮም ምስግጋር ዳታን ሓበሬታን ከምኡ ድማ ስሉጥ ናይ ኢኮመርስ ንግዲ ዓብዪ ኣበርክቶ ዝህልዎ ፕሮጀክት ዝውዕል ልዕሊ 250 ትርቢዒት ሜትሮ ናይ መከፋፈሊ ማእከል ታንጻላ
እቲ ፕሮጀክት ኣብ 2023-2024 ናብ ንጡፍ ስራሕ ክሰጋገር ተጽቢት ኣሎ። ጅቡቲ ኣቐዲማ እውን ንተመሳሳሊ ማዕላታት ዘገልግል ናይ ትሕቲ ባሕሪ ገመድ ወይ ኬብል ከም መከፋፈሊ ማእከል ተገልግል ከም ዘላ ይፍለጥ። ሬድዮ ኤረና